ገረ መስቀሌ፣ ገረ መስቀሌ፣ እቲ ሜስና ንዓጋመና። በስመ ኣብ። እዚኣ ከባድ እያ፣ ከባድ እያ ንባዕለይ እውን። ኤርትራውያን ቅንዕነት ዘለዎም እዮም፣ ንዝኣመኖም ተኣመንቲ እዮም። ዝኾነ ትግራዊ ኣውቶቡስ ተሰቒሉ ንኣዲስ ኣበባ ኣይከይድን እዩ። ሓደ ቋንቋ ኣይፈልጥን እዩ። ባህሊ ናቱ የብሉን። ባህሊ ናይ መን ደኣ እዩ ዘለዎ ኣንታ ጽንሕ ኢልና ሳታ እምበርከ። ኤርትራ ከም ሃገር ሰላም ምፍጣርሲ ክባን ዕፅዋን ምቕናስ እዩ ብካሊእ ቋንቋ። ህዝቢ ኤርትራ ካብ ዕፅዋን ክባን ዘይናገፈ መንግስቲ ንህዝቢ ትግራይ ክባን ዕፅዋን ምስባር እዩ ኢልካ ምዝራብ ግፍዒ ዶ ኣይኮነን? ኣብ ቁጠባ ኣብ ሰማይ ስለ ዝደየበት ኣይኮንኩን ዘኽብራ። ሴንቲሜንታል ተዘይበልናያ ግን ዝኾነ ዓይነት ርክብ ኣላ እታ ወዲ። ንስኻትኩም ትኽበሩ ንሕና ደጀን ክንኮነኩም ከለና እዩ። ሕቶ ዘይኮነን ዓዲ ናብ ጭቃ ለዊስዋ ከይድኒ። ሰይጣን ጻዕዳ ኢሉ እውን ክዛረብ ይኽእል እዩ ሰብኣይ እዚ ማለት እዩ። ፈትዮሚ ጸልኦሚ ምስ ኢትዮጵያውያን ክንረዳዳእ ኢና ምስ ዝወለዶ እዚ። ኩላ ሰብ ብረታ ሒዛ ናብ ሓራ መሬት ትወርድ ኣላ። ኣቢ፣ ኣቢ ጉድ ገይርና። ጉድ፣ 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 ጉድ ኢሉ ማለት እዩ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንታይ ይወግዕ ኣሎ ጥራሕ ኣይኮነን፣ ብኸመይ ይስሓቕ ኣሎ ዝብል ሒዘልኩም ዝመጻኹ ክቡራትን ፍትዋትን፣ ደሓና ዲኹም? ከመይ ቀኒኹም? ደሓን ኢና። ኣነ ብወገነይ እግዚኣብሔር ይመስገን ሰላም እየ። ንስኻትኩም ከምዚ ከማይ ከም ትህልዉ በዓል ምሉእ ተስፋ እየ። ካብ ናይ ትማሊ ሽልማት መንበረ ያሬድ ጸሓፈለይ ኢኻ፣ ኤስሮም ተስፋይ እውን ጸሓፉለይ ኢኹም ማለት እዩ። ዊን ዝገበርኩም ብዙሓት ሰባት ከኣ ንምንታይ ዘይተሸለምና ኢልኩም ኣለኹም። ክትሽለሙ እንተኾይንኩም ሳብስክራይብ፣ ላይክ፣ ኮሜንት ኤንድ ሼር ጌርኩም ኣብ ሽደን ሪኣክትስ ዋን ኢንቮልቭ ምግባርን ታወዲ። ቀጺሉ ድማ ሃነጽቲ ዝኣመሰሉ ርእይቶታት ምጽሓፉን እዩ ማለት እዩ። ከዛ ገብረስላሴ፣ "You should be rewarded for your good performance and presentation. I don't agree for you praise to your followers. It could be enough for the knowledge that they are getting from you" ኢላትኒ ማለት እዩ። ክንደየናይ ዝኣክል ንስኺ ደኣ ብልጽተይ ማለት እዩ። ሓደ ሓደ ሰብሲ ትርኢትኡ ወይ ከዓ ትርኢቶ ወሃብኡስ ኣዝዩ ኣዝዩስ ሞቲቬቲቭ። እዛ ናይ ኣኸዛ ርእይቶስ it's amazing ማለት እዩ። ብጣዕሚ ሞቲቬቲንግ ዝኾነ ርእይቶ ይህቡኻ ሰባት። እንታይ ተፈለጦም ፈሊጦም ኩሉ ነገሮም ግን በቃ ፖዘቲቭ ዝዛረቡ፣ ፖዘቲቭ ቫይብ ዝፈጥሩ ሰባት ኣለዉ። ብዝኾነ ናይ ሎማዓንቲ ቪድዮ እውን ሒዘኩም ክሰግር እየ። ብጣዕሚ ደስ ደስ ዝብሉ ቪድዮታት ከም ዝኾኑ ኣይጠራጠርን እየ። Welcome to Shidden Reacts One. ኩላህና ንፈልጣ ገረ መስቀል እየ ትብል። ሕጂ ግን ክትቅየር እያ እያ። ኣባ ገረ መስቀል ክትኮን ኣሎ። እስኪ ኣባ ገረ መስቀል እንታይ እዮም ገይሮም? ካብዚ መሓረና ጎይታ። ኣብ ሰሙነ ሕማማት ኣይሕርስና እንደ ይብላን ሓጢኣት ከእትውና እዮም። ገረ መስቀል፣ ገረ መስቀል፣ ዋዕበል፣ ዋዕበል። ወይ ደቂ ጎይታ ኣባዲ። ኣቱም ግደፉ። ኣነ ኸዓ እቶም ቀሪጽኩም ፖስት ትገብሩ ዘለኹም ዲኹም ኣስሒቕኩምኒ። ንምንታይ ምዃኑ ዕላማኹም ዘይተፈልጠ። ማለት ሓደ ሰብ ብዝተፈላለየ መንገድታት ክወድቕን ክስሕትን ይኽእል እዩ። ክጋገ እውን ይኽእል እዩ። ኣብ ሰብ ዝተመርኮሰ ኣካይዳ እንድሕር ደኣ ኣልዩና፣ ጥፉኣት እውን ኢና ማለት እዩ። ግን ኣነ ብጣዕሚ፣ ብጣዕሚ ኣዝዩ ዝገረመኒ ነዚኣ ቀሪጽኩም ትለቁ ዘለኹም፣ ዝለቀቕኩም ሰባት ኢኹም። ንስኹም ኣይትጸድቁን ኢኹም፣ ተነስሁ ከይድኩም። ንሕና ብዝኾነ ኣምጺኹም ለየ። ገረ መስቀሌ፣ ገረ መስቀሌ፣ ገረ መስቀሌ፣ እቲ ሜስና ንዓጋመና። ዋይ፣ እንታይ እያ ትገብር ዘላ ንሳ ኸ? ትስዕሞም ድያ? ትሓቕፎም ድያ? እቲ ጥሕሎ ንወልዋሎ፣ እቲ ጋቢ ንከቢዋኒ። ገረ መስቀሌ፣ ገረ መስቀሌ፣ ዋዕበል፣ ዋዕበል። እዚኣ ከባድ እያ፣ ከባድ እያ። ንባዕለይ እውን ናብ ልቦም ይመልሶም እዩ ዝበሃል። ናብ ልቦም ይምለሶም። ሰብ ኮይኑ ዘይእብስ፣ ዕንጨይቲ ኮይኑ ወይ ከዓ ዕንጨቲ ኮይኑ ዘይጠይስ የለን እዮም ዝብሉ ወለድና ማለት እዩ። To err is human። ክትጋገ ሰብኣውነት እዩ ወይ ከዓ ሰብ ግን ከምዚ ኢልና ክነደዓሶ የብልናን፣ ነውሪ እዩ። ዝቐረጽኩም ሰባት እውን እንታይ እዩ ክበሃል ኣብቲ ባህሊ እዚስ ትኽክል ኣይኮነን። ኤኒወይስ ውልቀ ሰብ ክስዕስዕ ዘይክስዕስዕ ድሌቱ ምርጭኡ እዩ፣ ግን እቲ ኣርማ እቲ ምልክታት ጌርካ ግን ኣይከኣልን እዩ። ንኣብነት ናይ ፈላሲ ምልክት ጌርካ ንፈላሲ ተጽርፍ ኢኻ። እዛ ስዋይ ከኡ ንሕና ንነቅፍ ዘለና። ናትና ባህሊ ነጸላ ክዳን ተኸዲንካ ትሰርቕ ተሪኢናካ ነቲ ኣርማ ጠቕላላ ተባላሽዎ ስለ ዘለኻ እምበር ብውልቀ ሰብ ክትሰርቕ ዘይክትሰርቕ ኣነ ወናንን ፈራዲኻን ኮይነ ኣይኮነን፣ ግን ከምኡ ኣይትግበሩ ኢና ኢልና ንሓልፋ እዚኣ። እስኪ ሓደ ኣቦና ኣለዉ፣ ዝኾነት ሓቂ ኣላትኒ ክምስክራ እየ ይብሉ እዮም። ንመብዛሕትኹም ከኣ ትምልከት እያ፣ ስምዕዋ ኢኹም። ኤርትራውያን ቅንዕነት ዘለዎም እዮም፣ ንዝኣመኖም ተኣመንቲ እዮም። ማለት መን እዮም እዚኦም? ኤርትራውያን ቅንዕና ዘለዎም ዝኣመንዎም ተኣመንቲ እዮም። ኣብ ኤርትራውያን ሓደ ባህሊ እንታይ ኣሎ ይመስለካ? መልሓሶም ሕምቕ ዝበለት እያ። ተዓጋመ ትብል ግን ተኸፍእ ይመስሎም። ኣንታ ዓጋመ፣ ኣንታ ረሳሕ ይብሉኻ። ስኢልካ ናይ ጸዋታ ነገር እዩ። ዳሕራይ ይገድድ ኢሉ። ዳሕራይ ይገድድ። ከምኡስ ቀሊል እዩ ኢሎም። ኣንቱም ኣቦ እቲ ዳሕራይ ዝበልኩሞ ዝገደደ እዩ። ዓጋመ ደይሕሽን ካብቲ ናይ መጀመርያ ቃልና ወይ ከመፂኒ። ማይ ጋድ፣ እንታይ መዓት እግዚኣብሔር ሕማቕ። ብዝኾነ እንታይ መሲልኩም፣ ሓንቲ ሰበይቲ ንሓደ ሰብኣይ ንስ ክልቲኦም ነይሮም ይበሃል። ሕጂ ኣቲ በሪኸ ኢሉ ፀዊዑ፣ ኣቤት ኢላ እታ ሰበይቲ ብታሕቲ ኮይና። እታ ላሕሚ ጓል ድያ ወሊዳስ ኣንስተይቲ ይብላ ኣለስ። እዚ ዓንጃል ሰብኣይ ቆሊኻ ጥፋእ። ወዲ ድዩ ተባዕታይ ክብል እኮ ኢላ ይበሃል። ሕጂ ድማስ እቲ ጌጋ ብጌጋ ምእራምሲ ተመችና። ኣነ ብወገነይ ስሒቐ ኣለኹ። ቀጽሉታ። ወስድዎ እምበር ብዙሕ ዝኸፍእ ነገር ኣይመስሎምን። እዚ ኢሎም ኳ ኣንታ ዓጋመ ንዓንጡ ገለታት ኢሎም ኳ ንዓንጡ ብላዕ ተቐይምካ ዲኻ ዓጋመ ኢለካ። ስለዚ ቅንዕና ዘለዎም እዮም። ሕጂ ገለ ገለ ሰባት ምስ ሻዕብያ ዶ ምስ ህግደፍ ዶ ገለ መለ ዝብሉ ሰባት ኣለዉ። እሱ ይኮነን እቲ ሕቶ፣ ናይ ሻዕብያ ናይ ህግደፍ ወይ ናይ ህወሓት ወይ ናይ ወያነ ሕቶ ኣይኮነን። ኣብ መጨረሻ ክመፅእ ዝኽእል ለውጢ እዩ ዝረአ። ስለዚ ከምቲ ኩሉ ግዜ ንዛረቦ ህዝቢ ትግራይ ቀፃሊ ዕድሉን ዕጭኡን ካብ ህዝቢ ኤርትራ ወይ ካብ ኤርትራ ፈሊኻ ነፂልካ ክትሪኦ ኣይትኽእልን ኢኻ። ከተማታት ትግራይ፣ ማሕበረሰብ ትግራይ፣ ኣቃውማ ናይ ትግራይ፣ እቲ እሊት ዝፈጠሮ ምትሕንኻር ወይ ፀገማት ገዲፍና ኣየናይ ትግራዋይ እዩ፣ ዋላ እቶም ናብ ኤርትራ ዝመፁ ነበሩ ቀደም ተጋሩ ኣብ ግዜ ሃይለ ስላሴ ይኹን ኣብ ግዜ ደርጊ ይኹን ኣብ ግዜ ገለሲ ዝኾነ ትግራዊ ኣውቶቡስ ተሰቒሉ ንኣዲስ ኣበባ ኣይከይድን እዩ። ሓደ ቋንቋ ኣይፈልጥን እዩ። ባህሊ ናቱ የብሉን። ፀገም ተጋጢምዎ ኣብታ 100ን ገለን ኪሎ ሜትር ኣብ ጥቕኡ ዘላ እዩ ዝመፅእ። እንታይ እየ ዝሰማዕኹ ማለት እቲ ዘረባ ትኽክል እናሰማዕኹ ፀኒሐስ ሕጂ እዝነይ ኮርኩሒኒ ኣብ ዝኾነ ሰዓት። ሓደ ቋንቋ ይፈልጥን እዩ፣ ካልኣይ ባህሊ ናቱ የብሉን። ባህሊ ናይ መን ደኣ እዩ ዘለዎ ኣንታ ፅንሕ ኢልና ሳታ እምበርከ ጠሪጣ ዝተተሓፍረልካ ዝበሃል ነገር እኮ ከቢድ እኮ እዩ። ባይስ ትግራይ ስያ ናይ ባዕሉስ ባህሊ የብሉን። ባህሊ ናቱ ስለ ዘይብሉስ ይፅገም እዩ። ሲሪየስሊ ወላዲ ፈጣሪ ናይቲ ባህሊ መበቆል ናይቲ ባህሊ እኮ እዩ። ተዘይንኸውን እኮ ኣነ ንእንግሊሽ ኣብቂልና ኢላ ይዛረብ። ንኣብነት ንሕናስ ዝተረኸበሉ ግእዝ ዝተረኸበሉ ዓለም እዩ ኢልናስ ማለት ንዛረብ እምበር እንግሊሽ ኣብ ዓድና ኣይተረኺቡ፣ ላቲን ፊደላት ኣብ ዓድና ተማሂዞ ኣይንብልን። መበቆሊ ባህሊ ኣይኮነን ኢሉ፣ መበቆሊ ዜማ እዩ። መሰረት ምትእምማን ክልተ ሃይማኖታት እዩ። መሰረት ምርድዳእን ምቕባልን ጋሻ እዩ። መሰረት ምክብባር ሕድሕድ እዩ። መሰረት ጥንታዊ ስልጣነ ይሓ፣ ኣኽሱም፣ ዳኣማት፣ ኣዱሊስ እዩ። መበቆል እዩ። ዓበይቲ ዝበሃሉ ጃየንትስ ካብ ዝበሃሉ ብዓለም ደረጃ ማለት እዩ። ኣነ ዝብለካ ከምቲ ንስኻ ትብሎ ዘለኻ ዓብዪ ሓወይ ትኸውን ወይ ኣቦይ እውን ትኸውን፣ ኣነ ዝብሎ ዝሰማምዖ ነጥቢ ኣሎ። እዞም ክልተ ህዝብታት ነንባዕሎም ክብሉ እንተተኸባበሩን እንተተፋቐሩን እቲ ዝሓሸ መንገዲ። እወ ኣብቲ ናትካ ሓሳብ እውን ተስማዕሚዐሉ እየ። ባህሊ ስለ ዘይብሉ ይመፅእ ነይሩ ገለገለ ኢልካ ንዝገለፅካዮ ነገር ግን ትፈልጦ ኢኻ። ክትዛረብ እንተለኻ እሱ ኢልካ እንዳሓሰብካ ክኸውን ኣለዎ። ማለት ብዝመፀልካ እኮ ነውሪ እዩ፣ ኣይዝረብዎን። ኣብይ ኣሕመድ ኩናት ንኤርትራ ኣዊጁ። ካብኡ እቲ ኩናት ኣብ ትግራይ ክግበር ናይ ትግራይ ሓይሊ ኣሰሊፉ ንኤርትራ ክዘምት። ዋ፣ እዙይ ምቕባል ናይ ዕብዳን ኩሉ ዕብዳን እዩ። ሓደ ትግራይ ኣትጠፍእ። ዘውዚ ዝኒሄ ምስ ኤርትራ ኮይና እውን ንኣብይ ንወግእን፣ ምስ ኣብይ ኮይና እውን ኤርትራ ንወግእን። ንሕና ምስ ኤርትራ ዘለና ርክብ ብሰላም ኢና ንፈትሕ። ምስ ህግደፍ ሲ ኣብ ሰላም መንገዲ ኢና ንዘራረብ ምባል ናይ ጥዕና እዩ። ህግደፍ ሰላም ይደሊ እንተዝብል እውን ንሕና ሰላም ኢና ንደሊ። በቃ ንሱ ኢና ንደሊ እዩ። እስኪ ሓንቲ ሕቶ ግን ክሓቶ እየ እያ ትብሎ ዘላ፣ በረኸት ሕልና ካብ ዘቕረቦ እዩ። ደብረፅዮን እኮ ንህዝቢ ኤርትራ ነቲ መንግስቲ ኤርትራ እኮ ተደጋጋሚ ዝኾነ ፃውዒት እኮ ከቕርብ ኩላትና ንዝክሮ ኢና። ትግራይ ምስ ኤርትራ ሰላም ኣይደልን ብማላ ድዩ ናይ ኤርትራ መንግስቲ ሰብ ትግራይ መፂኡ ጆኖሳይድ ፈፂሙ? ከምኡ ድዩ? ኣይኮነን። ሓራይ ሕጂ ንሱ ክምልሰላ እዩ ናብቲ ዘረባ። እታ ዝመለሳ ሰሚዕና ንሕና ከዓ ርእይቶ ክንህብ ኢና ማለት እዩ። ነገር ብኩናት ክውድኦ እየ ዝብል ናይ ዓሻ ምስ ኩሉ ገጢመ ዝበሃል ቋንቋ ናይ ዓሻ እዩ ንብል ኣለና። ስለዚ እንዲያውም ዝበሰለ ስራሕ ዝሰርሕ ዝርድኦ ንቕድሚት ኣንፈት ሓንፂፁ ዝንቀሳቐስ ሓይሊ ስለ ዘየለ እምበር ብለካ ኣለኹ። ኤርትራ ከም ሃገር ሰላም ምፍጣርሲ ክባን ዕፅዋን ምቕናስ እዩ ብካሊእ ቋንቋ። ሓራይ ግርም። ሰላም ምፍጣርስ ክባን ዕፅዋን ምቕናስ እዩ ብካሊእ ቋንቋ ናብ ዝብል እዩ ተኸይዱ ዘሎ። ትኽክል እዩ ማለት እዩ። ኣነ ግን ኣብቲ መጀመርታ ሓደ ሓደ ቃላት ሓቂ ሓቂ ተንዛረበሎም ፅቡቓት ዝኾኑ ይስምዑኒ። ንስኻትኩም ከመይ ትርእይዎም እዞም ጉዳያት እዚኣቶም? ማለት ሰላም እንደሊ ኢና ክትብል ከለኻ ተግባርካን ኣፍካን እዩ ክመዓራረ ዘለዎ ክልቲኡ። ንኣብነት በቲ ሽዑ ዝነበረ ጉዳይ ኣብቲ ጉዳይ ሰላም ኣብቲ ቅድሚ 3 ዓመት ዝነበረ እውን ናይ ባዕለይ ዝኾነ ሕጂ ከም ሓደ መንእሰይ ዝኾነ ፀገም ከም ዘሎ ኮይኑ ይስምዓኒ ነይሩ። ንሕና ኣሕዋት ህዝብታት ኢና፣ ፀገም የብሉን፣ ኣይጭክኑልናን እዮም፣ ኣይንጭክነሎም ኢና። ብሓንሳብ ኢና ዘለና ዝበሃሉ ቃላት ሓደ ሓደ ግዜ ውዕልን ረብሓን ዝበሃሉ ነገራት ምትእስሳር ክሳብ ዘለዉ፣ እዚ ናይ ሰላም መንገዲ፣ ብናይ ሰላም ዝኽየድ መንገዲ ኩሉ ግዜ ዝኾነ ፌርማ ክህልዎ ክኽእል ኣለዎ። ዝኾነ ታሪክ እንዳንበብኩ ነይረ፣ ኣብቲ ካብ 1950 ክሳብ 53 ዓመተ ምህረት ዝተኻየደ ኣብ ሰሜን ኮርያን ደቡብ ኮርያን ዝነበረ ምትሕንፋጽ ሲ ወይ ከዓ ዝነበረ ኣዕናዊ ዝኾነ ብክልቲአን ገጽ ማለት እዩ፣ ብዙሕ ጣጣን ሳዕቤንን ዝነበሮ ሽግር ብዘይካ እማመ ሰላም ተኹሲ ጠጠው ብምባል ጥራሕ እዩ ጠጠው ኢሉ። ክሳብ ሕጂ ከዓ ኮርያ ክልተ ትርከብ፣ ክልተ ኮይና ትርከብ ይብል ነይሩ። ሕጂ እውን እቲ እማመ ዝበሃል ነገር መወዳእታ መሲልካ እንታይ ኣምጻእካ ዝበሃል ነገር ከምቲ ሕጂ ንሕና ንብሎ ተዓሪቕናስ እንታይ ወሊድና፣ እንታይ እዩ ውፅኢትና ዝብል ነገር ክንፈልጦ ክንክእል ኣለና ዝብል ርእይቶ እዩ ዘለኒ። ሶ ኦኬ፣ ግን ንሕና ሰላም ጥራሕ ስለ ዝደለና ወይ ብኣፍና ድማ ሰላማውያን ክንከውን ትፅቢት ስለ ዝገበርና ጥራሕ ኣይኮነን ሰላም ዝመፅእ። ናይ ሰላም ተግባር እውን ኢና ክንገብር ዘለና ማለት እዩ። ንኣብነት ብኣፍ ዝወፁ ትንኮሳታት፣ ሕማቅ ቃላት እውን ክንቁጠበሎም ክንክእል ኣለና። ብዝተኻእለና መጠን ንኩሉ ኣፕሮች ክንፈጥርስ ፅቡቅ እዩ። ዋላ ብውልቀ ሰብ ደረጃ እውን ክንሪኦ እንተለና፣ ምስ ሓደ ሓወይ ኤርትራዊ ወይ ሓፍተይ እንተንራኸብ ሕጅስ ሰላም ዲኻ፣ ዳሕና ዲኻ፣ ቤተሰብ ከመይ እዮም፣ እንታይ ደኣ ትሰርሕ ኣለኻ፣ እንታይ እንዳገበርካ ኣለኻ፣ እሞ ኣነ ዝሕግዘካ ነገር ይህሉ ዶ ኸውን፣ ትሕግዘን ነገር እንተልዩ ምናልባት ክድውለልካሲ ስልክኻ ዶ ክቕበል፣ ቴሌፎንካ ገለ ክንራኸብ ምእንታን ገለ ዝብሉ እዚኦም ባዕሎም ዓርሶም ክኢሎም ናይ ሰላም መንገድታት እንድዮም። እዚኦም ከም ውልቀ ሰብ ወይ ከዓ ፐርሰናል ርክባት ዝመስሉ ነገራት ግን ከይዶም ከይዶም ማለት እዩ፣ ዋ ኣታ እዞም ተጋሩስ ጥዑያት እዮም፣ እዞም ኤርትራውያንስ ጥዑያት እዮም ናብ ዝብል ነገር ስለ ዘምርሕ ድማ እቲ ሰላም ካብ ኩሉ ምብጋስ ይጅምር ማለት እዩ። ግን ሓደ ሓደ ግዜ ሕጂ ብይምሰል ሰላም ኢና ንደሊ ይብለካ። መቸስ ብኣፉ ንባዕሉ ሰይጣን እውን ሰላም እየ ንደሊ እዩ ዝብለካ። ሰላምካ እየ ዘይደሊ ከጥፍአካ እየ ኢሉ መፂእካ ከመይ ጌርካ ተኣምኖ ንስኻ? ሰላምካ እየ ዝደሊ፣ ንስኻ ክሓልፈልካ እንተኾይኑ፣ ኣማልኽቲ ክትኮኑ እንተኾይንኩም ዕንጨይቲ ወልዒ እኮ እዩ ዝብል። ምስራሕ ንህዝቢ ኤርትራ ዘይጠቐመ ስርዓት ንህዝቢ ትግራይ ከይድካ ዕፅዋን ክባን፣ ህዝቢ ኤርትራ ኣብ ክባን ዕፅዋን እኮ እዩ ዝነብር። ከምቲ ቅድም ንገብሮ ዝነበርና ለንቅነ ማሕበራዊ ሚድያ ተዘርግሐ ዝኾነት ቪድዮ ርኢኻ ትነብር ትኾን። ሓንቲ ዲያስፖራ ኤርትራዊት መፅያስ ኣብ ተኣሽሙ ኣብ ዝኾነ እንዳ ቪድዮ ከምቲ ናይ ቀደም ፊልምታት ገለ ክንርኢ ከለና ንካረዮም ነበርና። ኣብ ክባን ዕፅዋን ድማ ንሓንቲ ስክሪንሻት 10 ቅርሺ ገለ ንገዝኦ ነበርና። ከምኡ እዩ ቲክቶክ ይሽየጥ፣ ቪድዮታት ይሽየጥ፣ ኢንተርኔት የለ፣ ልች የለ፣ ማይ የለ። ስለዚ ህዝቢ ኤርትራ ካብ ዕፅዋን ክባን ዘይናገፈ መንግስቲ፣ ዘይናገፈ ስርዓት ንህዝቢ ትግራይ ክባን ዕፅዋን ምስባር እዩ ኢልካ ምዝራብ ግፍዒ ዶ ኣይኮነን? ማለት ሰላም ውሽጣዊ እዩ ዝብል ዘለኹ ንዕኡ ምኽንያት እየ። ሕጂ እቲ እንደልዮ ኢና እቲ ሰላም ገለገለ ዝበሃል ነገር ኩሉ ሰብ እንትዛረብ እንተሎ ንሰምዕ ኢና። ኩሉ ሰብ ከዓ ተገደደ ተገደደ ብቓሉ እውን እታ ሰላም ትብል ቃል ምውፅኡ ምናልባት ሰይጣን ፈሪሑ ጎይ ተሃደመ ፅቡቕ እዩ ዝብል ርእይቶ እዩ ዘለኒ። ግን ብዝኾነ ቀፅሉሉ ኢኹም እቲ ናይ ሰላም ድሌታት ማለት እየ። እሺ። ኣነ ነደይ ዘኽብራ ፅብቕቲ ስለ ዝኾነት ኣይኮነትን፣ ሃብታም ስለ ዝኾነት ኣይኮነትን፣ ወይ ፍልይቲ ሰብ ስለ ዝኾነት ኣይኮነትን፣ ወይ ድማ ካብ ካልኦት ሰባት ዝለዓለ ዝና ስለ ዘለዋ ኣይኮነትን። ኣነ ነደይ ዘኽብራ ኣደይ ወላዲተይ ስለ ዝኾነት፣ ነቦይ ዘኽብሮ ሓያል ስለ ዝኾነ ኣይኮነን፣ ተጠማቲ ስለ ዝኾነ ኣይኮነን፣ ወይ ካብ ሓራይ ነደይ ዘኽብራ ኣደይ ስለ ዝኾነት እዩ። እንታይ ማለት እዩ ትርጉሙ? ተጠማቲ ስለ ዝኾነ፣ ዝለዓለ ስለ ዝኾነ ኣይኮነን። ትጥመተሉ ዓውዲ እዩ ዝፈላለ። ጆርጆ ድራር፣ ንሕና ኣብዚ ናይ ሶፍትዌር ስራሕቲ ክንሰርሕ እንተለናስ እንታይ ይግበር መሲልካ? ሪኳየርመንት ኢሊሲቴሽን ዝበሃል ነገር ኣሎ፣ ንቐደም ስፔሲፊኬሽን ዝበሃል ኣሎ። ፈሊኻ ዳሕራይ ምስ ኣከብካዮ ከዓ ኢሊሲቴሽን ዝበሃል ኣሎ። እንታይ ይግበር መሲልካ? ነቲ ዘድልየካ ጥራሕ ምምራፅ፣ ነቲ ዓውድኻ ዝኸውን ማለት እዩ። ነዚ ንክትገብር ከዓ ዶሜን ኦፍ ስተዲ ዝበሃል ኣሎ፣ ወይ ከዓ ናይ መፅናዕቲ ክፋል ወይ ከዓ ተፅንዐሉ ዘለኻ ዓውደ ግዝኣት ማለት እዩ። ሕጂ ኣደይ ተጠማቲ ስለ ዝኾነት፣ ነዋሕ ስለ ዝኾነት፣ ቆማት ስለ ዝኾነት ገለ ኣይኮንኩን ዘኽብራ ዘለኹ። ኖ፣ ቆማት ተኾነሉ ካሊእ ነገር እዩ እምበር ቆማት እያ ማለት ነዋሕ እያ። ብምንታይ እያ ነዊሓ? ብልግሲ፣ ንዓኻ ትሪት ብምግባር፣ ንዓኻ ብምሕብሓብ። ስለዚ እቲ ዓውዲ ፍለዮ፣ እቲ ዓውዲ ፍለዮ። ምስቲ ናይ ኣዴኻ ገለ ዘዛምድ ዋላ ሓንቲ ነገር የብሉን። እቲ ዓውዲ ኣዴኻ ትኽበረሉ ዘላ ዓውዲ ሃገር ስለ ዝኾነት ኣይኮነትን፣ ካብ ካልኦት ኣዶ ብቁመታ ስለ ዝነውሐት ገለ ኣይኮነትን። እንታይ እያ ትኽበር ዘላ? ካብ ካሊእ ጓል ኣንስተይቲ ትበሃል፣ ጓል ትበሃል ካሊእ ወይ ከዓ ኣንስተይቲ ትበሃል ወይ ከዓ ኣደ ትበሃል ቃል ኣደይ እዩ ዝወሰኽካላ፣ ናተይ ኣደይ ወይ ከዓ ናተይ ኣደ ዝወሰኽካሉ ቃል ትርጉሙ እንታይ ማለት መሲልካ? ንዓይ ትብፅሐኒ እያ ብፍሉይ ትብል ኣለኻ። እንታይ እዩ ዝብፅሐካ? ሓልዮታ፣ ክብራ፣ ክንክና፣ ንዓኻ ንክትዕቢ ዝኾነቶ፣ ክትወልደካ ከላ ዝተሳቀየቶ ወዘተ። ዓድኻ እውን ተኽብራ፣ እዞም ከምዚ ፉልፊል ትገብረላ ንስኻ ካባኻ ትፅበዮ ምስ ገበርካ፣ ግቡእኻ ምስ ተዋፃእኻ ዝወሃበካ መሰልን ሓላፍነትን ኣሎ። ንሱ ክትገብር ከለኻ ትሕግዘካ ዶ? ትሕግዘካ እንተኾይና ተኽብራ ኢኻ ከም ዓድኻ። ዘይትሕግዘካ እንተኾይና ግን እንታይ ድኻ ትገብር መሲልካ? ምውላድስ ወሊዳትኒ እያ፣ ግን ስለ ዝወለደትካ ብስጋ ተኽብራ ማለት ኣይኮነን። እዚ ማለት ሰበይቲ ኣቦ እውን ተዕቢ እያ፣ ከም ኣዴኻ ኮይና ማለት እዩ። ኣዴኻ እውን ገዲፋ ክትከይድ ትኽእል እያ፣ ናይ ኣዶነት ሓላፍነት እንተይተሰምዓ። እዚ ኩሉ ሽግር ኣሎ። ክተውግዕ ከለኻ ሕጂ ናብ ዘይኮነ ነገር ወሲድካ እቲ ሎጂክ ብፋላሲ ኣይተውግዕና ማለት እዩ። ካልኦት ስለ ዘኽብርዎ ኣይኮነን፣ ወይ ካልኦት ስለ ዝፈርህዎ፣ ገንዘብ ስለ ዘለዎ ገለ ኣይኮነን። ኣቦይ ስለ ዝኾነ፣ ወላዲየይ ስለ ዝኾነ የኽብሮ። ሃገረይ ድማ ከምኡ እያ። ኣብ ቁጠባ ኣብ ሰማይ ስለ ዝደየበት ኣይኮንኩን ዘኽብራ። ወይ ፍሉይ ቴክኖሎጂካዊ ስልጣነ ስለ ዘለዋ ኣይኮነትን። ወይ ኣብ ኣፍሪቃ ፍሉይ ነገር ስለ ዘለዋ ኣይኮነትን። እሺ፣ ኣነ ኣብኣ ተወሊደ ስለ ዝዓበኹ፣ እታ ቀዳመይቲ ንዓይ ትውክለኒ ሃገር ድማ ንሳ ስለ ዝኾነት። እኮ ወላዲኻ ስለ ዝኾነ ክቡር፣ ዓድኻ ድማ ዓድኻ ስለ ዝኾነት ኢኻ ትኽብር። ዓዲ፣ ዓድኻ፣ ዓዲ፣ እታ ዝኾነት ዓዲ፣ ናይ ዝኾነት ሰብ ዓዲ ሲ ዓድኻ ክትከውን ዝገብራ ነገር እንታይ እዩ መሲልካ? ፍሉይ ሓለፋ ስለ ዘለዋ ትገብረልካን ትገብረላን ነገር ስለ ዘሎ እዩ። Sense of belongingness፣ ሴንቲሜንታል ተዘይበልናዮ ግን ዝኾነ ዓይነት ርክብ ኣላ። እታ ወዲ ከዛርበና ኢሎም ዓንተ እንግሊዝኛና ከውፅኢና ወዲእና። መሊስኩም ሕጂ እውን ምሳና ጌጋታት ፈጺምኩም፣ እሺ። ናብ ዝገደደ ካልእ ኣገባባት እንድሕር ደኣ ኣቲኹም፣ ሽዑ ክረግጸኩም እዩ። ምኽንያቱ ደጀን ዝኾነኩም ከኣ የለን መሊሱ ማለት እዩ። ምፍርራሕ። ንስኻትኩም ትኽበሩ፣ ንሕና ደጀን ክንኮነኩም ከለና እዩ። ተጋሩ ምስ ኤርትራ ደሓን እዮም ዘለዉ ተተባሂሉ ትኽበሩ ኢኹም። ተጋሩ ምስ ኤርትራ ሰላም እዮም ዘለዉ ተተባሂሉ ትኽበሩ ኢኹም። ተጋሩ ኤርትራ ክትዘርየሎም ትኽእል እያ ተተባሂሉ ትኽበሩ ኢኹም። ተጋሩ ምስ ኤርትራ ተባቲኾም እዮም እንተተባሂልኩም ግን ኩሉ እዩ ዝረግጸኩም። እዚኣ ንጽር ትግበርዋ። ስለዚ ቀዳመይቲ ስራሕ ናይ ኣራት ኪሎ እንታይ እያ? ኣቐዲሙ ምስ ኤርትራ ከባትኸኩም ኣለዎ። እዛ ሓሳብ እዚኣ እኳ ይሰማማዓላ እየ። ሞር ኦፍ ትኽክለኛ ሓሳብ እውን ትመስለኒ ኣላ እታ ናይዚ ሓውና ዘረባ ማለት እዩ። ኣብርሃ ገብረ ትኽክል እዩ። ግን ኣነ ፈሊኻ ምትዕራቕ ብዙሕ ግዜ ኣይድግፍን እየ። ምኽንያቱ ዝረኣኽዎም ውፅኢታት ኔጌቲቭ ስለ ዝኾኑ፣ ግን ቅድሚያ ተዋሂብዎም፣ ቅድሚት ብቕድሚት ተዋሂቦም። ንኣብነት ምስቲ ዋና ዝተባኣስካዮ ትዕረቕ እሞ ቀፂልካ ድማ ምስቲ ክትበኣስ ከለኻ ምስኡ ሓቢርካ ዝፀረፍካዮ ምሽ ኣሎ። ሸምጋላይን ገልጋላይን ኮይኑ እግረ መንገድኻ ኣይትሓዘኒ ገለ ኢልካ ፃሕበርካዮ፣ ገፁ ፀፋዕካዮ ወይ ዝኾነ ነገር ዝበልካዮ ድሓር መባእስቲ ኣይኮና ኢሉ ሸለል ዝበለካ ምስኡ እውን ትዕረቕ። እዚ እንተኾይኑ ኩለንትናዊ ዕርቂ ስለ ዝኸውን ቶታል ሰላም ይወርድ እዩ ዝብል ግምት ኣለኒ። ምስ ኤርትራውያን ደኣ ኣሕዋትና እንድዮም፣ እንተኾይንና ዘይንዕረቕ? ኣሕዋት ኮይና ክንዕረቕ ግዴታና እዩ ማለት እዩ። እዚስ ንቡር እዩ። እቲ ዕርቂ ግን ህዝባዊ ይኹን ኢና ንብል ዘለና፣ ካሊእ ነገር ዝተፈልየ ነገር ኣይተዛረብኩም ባይዘወይ። ኣለዋ እታ ህወሓት። እዞም ኢልኻ ኣሉላ ከማን ኢልዎም፣ እዞም ኢዶም ይጠቢሎም ህወሓት 51 ስልጣን ትረከብ ዝበሉ ርእሲ ኢድ እምበር ርእሲ ይብሎምን ኢልዎም ኣሉላ። እንታይ ዶ ዝገብር? ኣረ፣ ኣብ ኢሎም ኢዱ ዝቀበሉስ፣ ክንደይ? ኣብ ኢሎም ቁልሕ ይብሉ። ኩሉ ዶ ኢቶ ቀቢሉ ገለ ኢሎም ገብ። ሓደ፣ ኩላ ስሕብ ተቢልዎ ሓደ ኸዓ። ዝኣምኑሉ ሰብ ዶ? ስሕብ፣ ኣላ። ሊቀ ሕሩያን ሰሓቀት ኢሉኒ ኣሎ ማለት እዩ። እስኪ። ኢዶም ሓፍ ከብሉ ከለውስ ቁልሕልሕ ይብሉ ከምዚ ኢሎም። ባር ጣዕሳ ኢሉ ከዓ ሽሙ መፂኡ ሊቀ ሕሩያን ዝበሃል። እዚኦም ክልቲኦም ኮሜድያንስ እዮም። በቃ ኮሚክ ዝኾነ እንታይ እዩ ዝበሃል ትሕዝቶ እዩ ዘለዎም። ኣብኡ በቃ እንዳሰሓቁ ተዝውዕሉ ደስ ይብል። ኤኒወይስ ቀፅሉሉ። ፅቡቅ ሓሳብ እዩ። ተውግዕዎ ፅቡቅ እዩ። እንዳሰሓቅኩም ከምዚ ተመሃሩ። መን ኣሎ ኢዱ ሓፍ ዘየበለ ኢሎም። እዋ! እቲ TDF ዝበሃል ኣብ ክልተ፣ ኣብ ክንደይ ኣብ ሓደ ኣይኮነን። በቃ ንሕና ናይ ሓደ ባሕሪ ተወከልቲ ኣይኮንናን ኢላ ኩላ ሰብ ብረታ ሒዛ ናብ ሓራ መሬት ትወርድ ኣላ። ኣዎ! ደብረፅዮን ደኣ እሞ ሕጂ ኣበየናይ ቦታ ክኸይድ እዩ? ደብረፅዮን ናብ መንጎ ዕቕቦ ምስኪናይ ሕጂ ደኣ መወሪድዎ ደብረፅዮን ናብ ገዳማት እንተኸይዱ እዛ ተርዓተ ውዒዙ እምበር። ተፃዊቱላ እኮ ዓዲ ሰብኣይ ድዩ? ተፃዊቱላ። ያ፣ ተፃዊትዋ። ተፃዊቱላ። ተፃዊቱላ በቃ። ናይ ብሓቂ ሽማግለ ናይ ዓዲ ከማን ብቑዕ ኣይኮነን። ሓራይ ሽማግለ ናይ ዓዲ ንባዕሉ ፅቡቕ ብቑዕ ኣይኮነን ኢሎሞ። እዚኣ መከራ ኣርኪቦም ኣለዉ። እሺ፣ ብዝኾነ ደሓን። ምስ ኢትዮጵያውያን ክንረዳዳእ ኢና። እሺ። ፈትዮም ይጸልኦም ምስ ኢትዮጵያውያን ክንረዳዳእ ኢና። ምስ ዝወለዶ እዚ። ሓራይ። ምስ ዝወለዶ እዚ። ከም መንጀሪኖ፣ ጎንጀሪኖ ጸጉረን ሰይቡ ናብ ቅድሚት ፖለቲካ ምስ መን እያ ትረዳዳእ? እቲ ገዳም ኸ መን ይቅበል? ገዳም፣ ናይ ገዳም ኸ መን ይቅበል? እሞ ገዳም ኣለካ ድዩ? ገዳም ደኣ ናይ ሕማቓት መቐበሊ እዩ። መን ኢልካ ደኣ እንድሕር ከምኡ ኮይኑ? ወይለከ ገዳም እዩ። እ? ዩኒቨርሲቲ ዝተምሃሮ ይቕበል። ገዳም መን ድዩ ዝቕበል? ገዳም መን ይቕበል? ሓጢኣተኛ ድነበርካ ንዓ ትነሳህ። ዓለም ኮ ፖለቲከኛ ድነበርካ ጥሮታ ድወጻኻ፣ ድመጅለግኻ፣ ንዓ ትነሳህ። ኣብ ኢድካ ደሎ ደም ኣራግፍ ንዓ ይድብል ገዳም። ኸዳኡ። መንእሰይ የምጺና ኢና። እሺ፣ ተበቀት መንእሰይ የምጺና ኢና። ኣነ እኮ ግርም ትለኒ ማለት እዩ። መንእሰይ የምጺና ኢና ክብል ከሎ ማለት እዩ። ሽዑ ዋና ገባርን ሓዳግን መሲሉ ኣምጺኹምዎ። ገባር ሓዳጊ እዩ ባይዘወይ። ገባር ሓዳጊ እዩ ክብል እንተለኹ እንታይ ይመስለኩም? ክጽለም ዝኽእል ደስ ዝበሎ የጸልም፣ ክሙገስ ዘለዎ ዋላ ሰይጣን ይኹን የሞግስ። ሰይጣን ጻዕዳ ኢሉ እውን ክዛረብ ይኽእል እዩ ሰብኣይ እዚ ማለት እዩ። ግን ኣነ ኣምጺና ኢና ክትብል ከለኻ ሙሉእ ኣምጺኦም ነይሮም በል። ዋላ እቶም መራሕቲ ተገደደስቲ ትውክልና እስከ ሃቦም። ንስኻ እንታይ ኣለካ ሕጂ? ነገር ሓቅኻ እንዲኻ፣ ብውሽጢ ውሽጢ ሰሪሕኻ እንዲኻ ንስኻ። መንእሰይ ኣምጺና ኢልካ። እሺ። ጌታቸው እኮ መንእሰይ። ኣረ ግደፍ በጃ። ኣረ፣ ኣረ፣ ዝኾነ ነብሰ። እሺ። ጌታቸው መንእሰይ። ንዓና ክትሽውድና ከምኡ ኢልክ ማለት እዩ። ጌታቸው እኮ መንእሰይ ይብለካ። እቲ ዝነኣሰ እዩ ካብቶም ኣብኡ ዘለዉ እንታይ እዩ ዝበሃል ውድብ ካብ ውድብ እዚ እቲ ዝነኣሰ መራሒ ንሱ እዩ ነይሩ እምበር መንእሰይ ብዝበሃል ደረጃ ጥራሕ ኣይኮነን ክብለካስ ወዲ 40 ገለ ዓመት ወዲ ገለ ዓመት እንድሕር ኮይኑ ካብ መንእሰይ ማለት 30 ዕድመ ገለ እዩ። ካብ 25 ተሳትፈ ኣለኻ ካብ 20 ገለን ከምኡ ኢልካ እኳ ኣይተሳትፍን ብስሩ ኔቨር። ቁማር ወሊዖምካ ክኾነ ኣኽእል። ሕጂ ከዓ እሞ ካብቶም ዝነበሩ ዝነኣሰ እዩ ደይትብል? ዝነኣሰ እዩ። ካብቶም ዝነበሩስ ዝነኣሰ እዩ። መንእሰይ ዝበሃል ተሳቲፉ ንብሉ ከም መን እንተኮይኑ ትፈልጥ ዲኻ? ከምዚ ንኣብነት መን ቢተው እዩ ዝበሃል ዘሎ ዝኾነ ሕጂ ሓራ መሬት ግዛዕ ወፅየ ዝብል ከምኦም ሜይቢ ዝነኣሱ ካብኣቶም ካብ በዓል መሓሪ ግዛዕ ዮሃንስ እውን ዝነኣሱ እምበር መንእሰይ እዩ ኢልካ ካብቶም ኩሎም ዝነኣሰ በል፣ ካብ ኩሎም ዝነኣሰ እዩ በል። መንእሰይ ሕጂ ከምኡ ዴፊኒሽን ከይትቐይር። ጌታቸው መንእሰይ እዩ። እሺ። ጌታቸው ደይኮነን ሕምስምስና ኣትዩና እኒሄ ሕዚ መከራ። ንስኻ ከ እንታይ ኢኻ ትሰርሕ ነርካ መሲልካ? ኳሓለያ መሲለንስ መንቀሮ ዘራጊቶ ንስኻ እኒኻ ከምዚ መሸምቦባ ሰነ ጉንበት መፂኡ ዝህውኽ ዓዲ ሃዊኽካ እያ መሬት። ኣይ ጥዑይ ተዛሪብካ፣ ኣይ ጥዑይ ሰሚዕካ። ኣነ እኮ እንታይ እዩ ሓደ ሓደ ሰብ ንበለል ከመይ ኢሉ ይውለድ ግን? ኣቦኻ ንዓኻ ካብ ዝዕቢ ዝኾነ ባህሪ ዛፍ ግዛዕ እንተ ዝዕቢ ገለ ምበልኩ ነይረ ሕጂ ከምኡ ስኢለ። ነገር ግን ሲካ ዓብዪ እዩ። ኦሪትስ ገጽ ኣረጋዊ ክብሪ እያ ትብል ኮይና እምበር ብጽፍዒት ምበልኳ ነይረ ኢሉ ሰብኣይማ። እኮ በሊዕና። እሺ። ጌታቸው ምሁር እዩ ተባሂሉ እዩ ኣትዩ። ተባሂሉ ኣይኮነን እዩ፣ እዩ። እመን፣ እመን። ሓደ ሓደ ግዘ ሕጂ እንታይ ብዙሓት ሰባት እንታይ ርእየ መሲልኩም? ብዙሓት ሰባት ማለት እዩ፣ ኢንክሉዲንግ ኩሉ ፖዘቲቭ ዝበሃል ነገር ናይ ሓደ ሰብ ንሕና ከም ዕድል ምናልባት ዕድለኛታት ዲና ኣይኮናን ኣብ ከይዲ ክንርኢ ኢና። ወይ ካብኡ ዝበለጸ ሰብ ክመጽእ፣ ካብኡ ዝተሓተ ሰብ ክመጽእ፣ እዚ ኩሉ ንቡር እዩ። ከም ዕድል ግን እዚ ሰብኣይ ምስ ሓጎጽ ጎጹ እቲ ዓደብ ሽግር እዩ ነይሩ፣ ውጻእ መዓት እዩ፣ ውጻእ ኲናት እዩ። እቲ ዝሓለፈ ነገር ንፈልጦ ኢና ኩሉ። ዋላ እውን ከምኡ ኮይኑ ግን መናእሰይ ይኹን ዋላ እዛ ትግራይ ቴሌቪዥንን ድምፂ ወያነን እኮ ንባዕለን ማለት እዩ ጥዑያት ኮይነን በቃ ዋላ ናብ ናይ ተቃውሞ ዋላ ናብ ናይ ደገፍቲ ኣኼባ ክኸዳ ጀሚረን ማለት እዩ። ናብ ናይ ክልቲኡ ናብ ናይ ደጋፊ የለ ተቃዋማይ የለ ከይበላ ማለት ተቃወምቲ ፓርቲ እውን ክኸውን ተሎስ ከርእያ ጀሚረን። ቀደም ብዛዕባ ካድረነትን ብዛዕባ ምዕዳል መዳበርያን ሓንቲ ዒልዎ ገለ መለ ዲንዲን እንዳበለት ገለ ክላሲካል ብኡ እየን ዝውዕላ ነይረን። ደሓር ሕጂ ግን ኣመሓይሸን እየን ነይረን። ክሪቲካል ኮይነን እንተገደደ ተገደደ ሚድያ ነፃነት በቃ ፍሉይ ሓሳብካ ከተንሸራሽር ትቃወሞ ፅረፍ ኣይትፅረፍ ብዘየገድስ ተዛሪቡ እዩ ሰብ። እዚ ንባዕሉ ሓደ ዓርሱ ዝኸኣለ ኣወንታ እዩ። ክጅመር ዝነበሮ ዝጀመሮ ሰብኣይ እዚ ማለት እዩ። ሶ የቐንየልና ዝበሃለሉ ምኽንያት እዚ እዩ። መዓት ጎደሎታት ሰሪሑ፣ መዓት ጥፍኣታት ሰሪሑ፣ መዓት ዓጀውጀው ሰሪሑ ከም ዘለዎ ኮይኑ ግን ሰብ ድማ እቲ ዝሰርሖ ነገር ብፅቡቕ ሰሪሑ እዚ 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 እኮ ሰሪሑ ኢልካ ኣብ ክንዲ ምምስጋን ማለት እዩ። ኪድ እንዶ ገለ ኣነስ ርግፀኛ እየ እዚ መእተዊ ክዳን ዓለባ እዩ ነይሩ። እዚ መእተዊ ክዳን ዓለባኹም መእተዊ ክዳን ዓለባ እዩ ነይሩ። ክዛረብ እንተሎ ግሬስ፣ ግርማ ሞገስ ዝበሃል ነገር ኣሎ። ካሪዝማ ዝበሃል ኣሎ። ሓደ ሓደ ግዜ ኦራ ዝብልዎ እቲ ዝኾነ ግርማ ሞገስ ንሓደ ሰብ ንክዛረብ እንትፍጠር ተሎ ማለት እዩ። ንኣብነት ከምዚ ሮናልዶን ሜሲን ኢልና ንግለጾሞ ተካይዳ ብዙሓት ሰባት ሮናልዶ ኦር ሜሲ ዝበሃል ሕቶ ኣለዎ። ሕጂ ሜሲ ኦር ሮናልዶ ክብሉ ከለዉ ሰባት ፐርሰናል ፕሪፈረንስ ስለ ዝኾነ ደስ ዝበሎም ሰብ ክመርጹ ይኽእሉ እንድዮም። ግን እቲ ትኽክለኛ ነገር እንታይ እዩ? ጽዒርካ ናብ ኩዕሶ ክትበጽሕ እንተለኻ ሮናልዶ ብጻዕሪ ሰብ ከም ዝዕወት ለይትን ቀትርን ትሬኒንግ ብምስራሕ ሮናልዶ ክትብል ከለኻ ተፈጢሩሉ እዩ ትብሎ፣ ግን ንኩዕሶ ተፈጢሩ ሜሲ። ጌታቸው ረዳ ተመሳሳሊ ንዘረባ እዩ ተፈጢሩ። በቃ ዛትስ ኢት። ናይ ባዕሉ ክእለት እዩ፣ ማንም ሰብ ክህቦ ኣይክእልን። ዋላ እንዳጸላእካዮ ክትሰምዖ ትግደድ ዓይነት ሰብ እንተልዩ በቃ ንሱ እዩ ማለት እዩ። ሶ እቲ የቐንየልና ገዲፍካ ኣጥፊኡና ከይዱ ምሁር እኮ እዩ ዝበሃል ይብለካ። እሞ ንስኻ እኳ ምሁር ተባሂልካ ኣነ እኳ ኢለ እቲ ምሁር እያ ዝበሃል እያ። እሞ ሕጂ ምሁር ኣይኮነን ዲኻ ትብል ዘለኻ ንስኻ? ኣጥፊኡ ከይዱ ካልእ ዘረባ እዩ። ምሁር ኣይኮነን ግለጽ። ከዓ ናይ ሕጊ ምሁር ናይ ሕጊ ጌታቸው ምሁር ደይኮነን ዓዲ ናብ ጭቃ ለዊስዋ ከይዱኒ። ንስኻ መንቀርሳ ኮይንኩም እንዳስራሕኹም ንስኻ ሕጅስ ረእዮ በል እቲ ዝብለካ ዘሎ ስምዓዮ ኢኻ እሞ ደሓን ንሱ ዝገበሮ ነገር እንድዩ ኩሉ እንዲ ይገብር ነይሩ። በታ ሳንቲም ንኩልኹም እንድያ ትበፅሐኩም። ኣይትሓምቀላ ኣይትሰንፈላ ንሱ እውን ከምኡ። እሺ። ሳንቲም ብዝበልካዮም ቁፅሪ እናሃተፉ ዝውዕሉ ሰባት እዚኦም እዮም ዋና ኣናብስ ናይ መኸተ ሚድያና ገለ ይብልዎም ኣለዉ። ኣብ መኸተ ዝተሳተፉ ዝተፃወትዎ ተራ ፅቡቕ ካብ ዝኾነ ፅቡቕ ክንብሎም ኢና። ኣብ ናይ ፀለመ ካምፔን I feel good. ኣቢ ኣቡ ጉድ ገይርና ኣቢ ኣቡ ጉድ ገይርና ሰጉድ ሰጉድ ተሰጎጎድ። ጽቡቕ እዩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም፣ ኣብ መወዳእታ ድማ ሃናጽ ዘበለ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን ማለት እዩ። ናይ ዝሓለፈ እዋን ተዓወትቲ ዝነበርኩም ማለት እዩ፣ ኩልኹም ሽልማትኩም ክትወስዱ፣ ብፍላይ ከዓ ኤስሮም ተስፋይን መንበሪ ያሬድን ጸሓፉለይ ብኢሜይል። ብዝኾነ እንታይ ክገብረልኩም፣ ብኸመይ ክልእኸልኩም፣ ንመን ክበልኩም፣ እዚ ኩሉ ናታትኩም እዩ ዝምልከት ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዮታ። ንስኻትኩም ድማ ከምኡ ብተመሳሳሊ ሳብስክራይብ፣ ላይክ፣ ኮሜንት ን ሼር ብምግባር ተዓወትቲ ናይዚ ቻነል ኩኑ። ላይክ፣ ኮሜንት እናቆጸርና ኢና ማለት እዩ። እቲ ሶፍትዌር ዘውፅኦ ከም ዝረኣኹሞ እዩ። ሶ ካንዲዴት ምእንታን ክትኮኑ ንኩልኹም ክበፅሐኩም ምእንታን እውን ተበፂሕኩም ድማ ብጣዕሚ ደስተኛ እየ ኣነ ማለት እዩ። ይቐኒለይ ክብለኩም እየ ዝደሊ። ልዋም ቅነ ክኾነልኩም ይምነ። ቻው፣ ዳሕና ቀንዮታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።